ዝኾነ ስጋብ ዝኸውን ኣብ ቤተይ ክትጸንሕ ትኽእል መስለኒ። ኣየናይ ዝበኪ ቆልዓ ኣለኒ እሞ። እዚ ኩሉ ኣደራዕ ኣውሪዳትሎምሲ፣ ሕጂ ኸኣ መሊሳ ተመሊሳ ኣብቲ ገዛ ክትጸንሕ? ኣይትሓፍርን ዲኻ? ነጊርክያ ዲኺ? ቅድም ኢለ ኣብዚ መጺአ ነረ እንተዝኸውን፣ መጻወቲ እፍሊ ጓህማማት ኣይምኾንኩን። ዝሕሸኩም ፈሊጥኩም ኢኹም ኣብዚኣ ሰፊርኩም። እቲ ዝኸበደ ፈተነ ኣብዚ እዩ ዘሎ። ሊሊ፣ ካብዚ መንገዲ እዚ ንስኺ ተተኣሊኺ፣ ነተን ካልኦት መወዳድርትኺ ናጻ ኢኺ ክትገድፍለን ዘለኺ። ይኺድ። ናብ ድላዩ ይኺድ ጻጸ ሓወይ። ንዓይ ኣይምልከተንን። ብወገነይ ወሲነ እየ። ከመይ እሞ ከምሳ? ደሓን እዩ። ጆርጆ ከም ዘዕለለኒ እንተኾይኑ ንፉዕን ለባምን እዩ። ኣነ እውን ሓቂ ሓይሽ ዕላሉስ ብዙሕ ኣይጸላእኩዎን። ስልኪ ዶ ከዳዳ ኣብዚ እንዲኻ ዘለኻ? ንተዓገስታ ኢልካ ኢኻ ኢልካያ። ምስ ተዓገስታ ኢለ ተባሂልና ኢና። ብኸምኡ ሓሲባትኒ ከም ዘይትፈልጥ ኣለካ ምሽ ናይ ደቂ ኣንስትዮ ነገር። ዓርከይ፣ ልዕሊ ዓቕምኻ ዝኾነ ጓል ጥምት ከይትህሉ። ካብቶም ኣሾኻት ዓዲ ተኣልየ መገዲ ጽድቂ እየ መሪጸ ዘለኹ። ሓኪለ ኣይኮንኩን ዘለኹ። ስማዕ እስከ፣ ምስ መድን ተዃርየልካሲ ሃጽ ኢልካ ናብ ገዳም። ገሪምና እኮ እዩ ዘሎ። ኡፍ፣ ኣታ እዛ ሊሊ ኸ እንታይ ኮይና ዘይትቕበላ ዘላ? እንታይ ስራሕ ቆልዑ እዩ? ሕጅስ እንተ ገደደ ቆልዓ ከምጽእ ኣብ ምሽብሻብ እኳ እዩ ክህሉ ነይርኒ። ኣብ ዘይግዜኡ ዝኸውን ነገር የለን። ኣምላኽ ኣብ ዝፈቐዶ እዩ ዝኸውን። ዘይንነገር ዘምጽኦ ወረኛ ሰብ እንዳኣሉ። ደሓር ከኣ ወረ ምንዛሕ እሱ እንዳኣሉ ሕማምካ። መን? ሊሊ፣ ክፈትዮ። ሊሊ፣ ክፈትዮ ክንዘራረብ። ብዛዕባ እንታይ ኢና እሞ ክንዘራረብ? ብዛዕባና፣ ብዛዕባ ኩነታትና ንዘራረብ። ክንደይ ግዜ ኢና እሞ ክንዘራረብ? ሙሉእ ህይወትካ እንዳተዘራረብካ ናብራ ኣሎ ድዩ? በቃ ሰልችኒ እዩ ጆርጆ፣ ረብሪበ። እንታይ እዩ ዝስልችወኪ? እንታይ ዘጋጠመ ነገር ኣሎ ድዩ? ኣብ መንጎይን ኣብ መንጎኺ እንታይ ዝተፈጥረ ሓድሽ ነገር ኣሎ? ሓድሽ ነገር ስለ ዘይተፈጥረ እኮ እየ ረብሪበ ዝብለካ ዘለኹ። ንስኻ ኣይውዑይ ኣይዝሑል ኢኻ። ሓዲኡ ኩን እሞ ሽዑ ንውስን። ኣቲ ክትርድእለይ እባ ፈትኒ በጃኺ። ኩሉ ግዜ ክትወቕስኒ ጥራይ። ነዊሕ እዋን ክርዳእካ ብምፍታነይ እንዲኻ ኣብ ሰንፈላል ተንብረኒ ዘለኻ። እሞ ማዕጾ ብምዕጻው እንታይ እዩ ክፍታሕ? እቲ ክገብሮ ዘለኒ ክትገብርዮ ዘለኪ ክንዘራረብ ክፈትዮ። ስምዓኒ፣ ማዕጾ ምኽፋትን ምዕጻውን ትርጉም የብሉን። ኣነ ኸኣ ልብኻ ዘንጠልጥል ፊልም እምበር ልብኻ ዘንጠልጥል ሰብ ኣየድልየንን እዩ። ሕራይ? ቻው፣ ብሩኽ መዓልቲ። ሊሊ! ሊሊ! ኣብዚ ገዛሲ ሓደ ጎነይ ደው ዝብል ክስእን፣ ንኽብሪ ናይዚ ገዛ ዝጣበቕ ሰብ ክስእን ኣታ። ወሊደ ከም ዘይወለድኩ ክኸውን ኣታ። ዝኑባት፣ ዝኑባት ወዝኑባት። ኣቲ ለሊ፣ በጃኺ ጽቡቕ ኣይኮነን፣ ህድእ በሊ። ከመይ ኣቢለ ኢኹም ክሃድእ ትደልዩኒ ዘለኹም? እዞም ስድራ እዚኦም ዶ ኣይኮኑን ቀተልቲ ኣቦኹም? ብደዉ ከሎ ዝቐተልዎ ከይኣኽሎስ፣ ሕጂ ኸኣ ነዛ ተመን ኣብዚ ገዛይ ሓቒፍኩማ ክትሓድሩ? በሉ ክትፈልጡ፣ ኣቦኹም ሕጂ ክልተ ሞት መይቱ። ሕጂ መይቱ። ዶስ ሞት ኣቦኹም ምእካል ኣብይኩም፣ ኣነ ኸኣ ኣሰሩ ክስዕበኩም ትደልዩኒ ዘለኹም? ሕርኩም ትር ኢለ ንዓዲ ዝገሄረ ምስ ከድኩ፣ ኣይ፣ እንታይ ኣብሰለይ? ዝኣብሰለይ የብሉ። ኣርሕቑለይ። ኣባርሩለይ ይብለኩም ኣለኹ። ደሌ። ዋይ ኣነ። ደሌ፣ ንስኺ ክትህስይና ኣይንደልን። ብጀካኺ ዶ ንዓና መን ኣለና? ዘውዲ ኣብዚ ገዛ ዘላ ከኣኒ ጆርጆ ስለ ዝፈተዋ፣ ኣነ ስለ ዝፈተዋ ወይ ርግኣት ስለ ዝፈተወታ ኣይኮነን። ሕማቕ ዕድል ኮይኑ ግን ወዲ ሓውና ሓቒፋ ኣላ። እዚ ኸኣ ንቑሩብ ግዜ እዩ። ኣነ ንሓንቲ መዓልቲ እውን ትኹን ክትሓድር ኣይደልያን እየ። ኣርሕቑለይ፣ ኣርሕቑለይ፣ ደሓር ከይትጣዓሱ። ዘይስንኻ ሕጻ ቆርጥመሉ። ኣቲ ለሊ፣ በጃኺ ከምዚ ጌርኪ ትሕረቒ። ንጆርጆ ክነዘራርቦ ኢና። ጥራይ ንስኺ ንእሽተይ ዓቕሊ ግበሪ። ዓቕሊ? ብኽሳደይ ዒቕ ዒቕ ኢለ ምስ ተታሓዝኩስ ዓቕሊ? ንገርዎ፣ ንገርዎ ብዘይ ሰበበይ ከየእትወኒ። ለሊ፣ ጆርጆ እኮ ተቐርቂሩ እዩ ዘሎ። ንዑ ኸኣ ዕድል ክንህቦ ኣለና። ሕራይ ዘውዲ ካብዚ ገዛ ተሰጎት። ብሰንኪ ሸለልትነቱ ወዱ ዝኾነ ነገር እንድሕር ተኾይኑ ሰብ ዝኾኑ መስለኪ? ባዕሉ ይፈልጥ። ኣብ ድላይ የስፍራ። ንዓይ ዝምልከት ኣይኮነን። ነዛ ቆልዓ ጥራይ ብሒትኩም ኣውጹለይ። ኣውጹለይ። ኣውጹለይ ይብለኩም ኣለኹ። ወይ ኣነ። ኣንቲ ለሊ፣ ጉዳይ እቲ ቆልዓ ከሞ እንታይ ይኹን? ኣንቲ መርሃዊት ጓለይ፣ እቲ ቀንዲ ናብራ ዘይኮነስ መናብርትኻ እዩ። እኹል ትሩፍ ሃልዩካ፣ ሰላምን ፍቕርን እንተዘይሃልዩካ እንታይ ይዓብስ? ኣነን ኣቦኽን እኮ ሓዳር ክንጅምር ከለና ካብ ባዶ ኢና ተበጊስና። ኣቲ ማማ፣ ኣነ ናይ ትሕዝቶን ድኽነትን ኣይኮነን ዘዛርበኒ ዘሎ። ሰብሲ እናማዕበለ፣ እናተለወጠ ከኣ ይኸይድ እምበር፣ ተመሊሱ ንድሕሪት? ከመይ ኣቢለ ናብራ ገጠር ክእሎ ኢልኪ ትሓስቢ? ኣይኮነን ኣነ ዕባይ ከተማስ፣ ንስኺ ከማን ናብራ ገጠር ኣይምኸኣልክዮን። ከቢድ ምዃኑ ደኣ መኣስ ስሒተዮ። ግን እንታይ ኣማራጺ እሞ ኣሎ? ዝኾነ ይኹን ኣብ ከተማ ሓዳርና ክንወጽእ ኣለና። ዋላ ክልተ ብኽልተ ኣብ ዝኾነ ክፍሊ ዘይከውን። ካብኡ ተረፈ ግን። መርሃዊት ጓለይ፣ ከምኡ ኢልኪ ነዚ ወዲ ከይትኸስርዮ። ናይ ናብራን ቦታን ጸገም ተሰጋራዩ እብለኪ ኣለኹ። ከምዚ ዝኣመሰለ ጥቁው ሰብ ከኣ ኣይትረኽብን ኢኺ። ከምዚ ኢልኩም እንተቐጺልኩም ከኣ ካብ ዓይኒ ዝገለለ ካብ ልቢ ገለለ ክኸውን እዩ። ምምንናውን ምርስሳዕውን ክመጽእ እዩ። እዛ ዓዲ ኬድካ ሓዳርካ ምግባር ፈጺሙ ይወሓጠለይን እዩ። ክሳዕ ዝኾነ ዝኸውን ኣብዚ ክጸንሕ እየ። ሓዳር ብውዑይ እዩ ምቁር። ቀስ ኢልኩም ናብዚ ትመጹ። ኣነ ናብኡ ገጸይ እግረይ ኣየልዕልን እየ። ዋላስ ኣብዚ ምጽንሐይ ሰኸም ኮይኑኪ? ከምኡ ዘይወጸኒ መርሃዊት ጓለይ፣ ዋላ ንሓዋሩስ ምሳይ እንዶ ኩኒ። እዛ ሓዳርኩም ንፋስ ከይኣትዎ ኢለ እኮ እየ ከምኡ ዝብለኪ ዘለኹ። ነጋሲ ከመይ ዝበለ ጭዋን ህርኩትን እዩ። ካብ ሕጂ ብዘይ ምስምማዕ እንድሕር ጀሚርኩም ግን ሓዳርኩም ኣይክቐድውን እዩ። እሞ ኣነ ጥራይ ድየ ሓዳርና ክሕልዎ ዘለኒ? ንሱ ናተይ ሓሳብ ክቕበሎ ኣለዎ። ምሽ ባባ ክሕግዘኩም ኢሉና? እንተኾይኑ ዶ ጽምም ኢሉ ሕራይ ዘይብሎ? ናይ ኣቦኺ ባህሪ እሞ መኣስ ጠፍኣኪ? ምስ ነጋሲ ኸኣ ፈጺሞም ኣይተቓደዉን። ኣቦኺ ብትምክሕቲ ተመሊኡ እዩ ከምኡ ኢልዎ። ብኸምኡ እዩ ኸኣ ምቕባሉ ከቢድዎ ዘሎ። እሞ ናብ ዓዲ ምውራድ ዝብል ሓሳብ እኮ ልክዕ ከምቲ ናቱ እዩ ምውሓጥ ኣብዩኒ ዘሎ። እንታይ ደለዎ እዩ? ፈለማ ክትሰምዕዮ ዘለኪ ንስኺ ኢኺ። ከም ዝቕሕር ኣይትግበርዮ። ደሓር ከኣ ሰብኣይ ካብ ዘእተወካ እንዳኣሉ ዝእቶ። ንሱ ቀደም እዩ ነይሩ። ሕጂ ተጨነቐኒ ማማ፣ ኣብዚ ክጸንሕ እየ። ቀስ ኢለ ኸኣ እንታይ ከም ዝውስን ክሓስብ እየ። እዚ እኮ ቀሊል ጸገም እዩ መርሃዊት ጓለይ። ንግዜኡ እዩ ዕንቅፋት ኮይኑ ዝስምዓኪ ዘሎ እብለኪ ኣለኹ። ሕራይ ኢልኪ ሓዳርኪ ጀምሪ። ቀስ ጌርኪ ኸኣ ንኸተማ ከም ትኣትዊ ተረድእዮ። በብገዛኻ ኾንካ፣ እቲ ሓደ ናብቲ፣ እቲ ሓደ ናብቲ ዝውጥጥ እንተኾይኑ ጽቡቕ ኣይኮነን እብለኪ ኣለኹ። ብህልኽን ንዓይ ስምዑንን ኢልካ ኸኣ ዝፍታሕ ነገር የለን። በዓል ፈልጥ። ከምኡ ይትበሊ እዛ ጓለይ። ወርቂ ዝኾነ ሰብኣይ ኢኺ ረኺብኪ ዘለኺ። ካልኦት እኮ ክንደይ ሰኽራማት፣ መዕገርገርቲ፣ ተጣላዕቲ ተሰኪመን እየን ዝኸዳ ዘለዋ። ብኣቲ ማማ በጃኺ ሰላም ሃብኒ። ዋእ፣ ዋእ። እዛ ቆልዓ ጥዕና ኣለዋ ድዩ? ለለ፣ ርግኣት ሓቂ ኣላ። ሕራይ እቲ ቆልዓ ከ እንታይ ይኹን? ለለ፣ እቲ ቆልዓ ንዓና ወዲ ሓውና እዩ። ንዓኺ ኸኣ ወድኺ እዩ። ስለምንታይ ብዛዕባ እቲ ቆልዓ ዘይትሓስቢ? ሓቅኺ ኢኺ። ዘውዲ ይትረፍ ኣብ ገዛኻ ምሳኻ ክትቅመጥ፣ ከም ሰብ ኣብ ርእስኻ ክትመጸካ ከማን ትበሃግ ሰብ ኣይኮነትን። ግን እንታይ እሞ ትፍታሕ? ንዕኡ ይጭነቆ። ኣነ ካልእ እዩ ጨኒቕኒ ዘሎ። ክብረተይ፣ ድባበይ እኮ እዩ ከይዱኒ ዘሎ። ልብና ዝተሰቆርኩም ንስኹም። ይሄ ደኣ ጆርጅ ሓወይ፣ እንታይ ኣጋጢሙ ድዩ? እንታይ ደኣ ጸሎሎ መሲልካ? ደሓን ዲኻ? እንታይ ከሞ ዘይርከብ ርግኣት ሓፍተይ? ምስ ሊሊ ተገላጭኹም ዲኹም? ምግርጫው ደኣ እሞ ቀሊል እንድዩ። በቃ በታ ናይ በቐዳማይ ነገር ብኣ ኣልዒላ ተኾርኒፋ እያ ደላ። ተሌፎን ኣይተልዕል። ሕሉፍ ሓሊፋ ገዝኣ ከይዳ ኣብ ገጸይ ማዕጾ ዓጽያትኒ። You know? እንታይ ትብል? ማዕረ ክንድዚ ደኣ እንታይ በደል ፈጺምካ? እንድዒ፣ ሕጂ ኩሉ ነገር ተሓዋዊስኒ እዩ ዘሎ። ሓደ ሰብ ዝርዳእካ ትስእን። እንታይ እዩ ተረኺቡ ሕጂ ኸ? ኣይደሓንናን ዲና? ደሓን እየ ለለይ፣ ኣይትሻቐሊ። እንታይ ክድሕን ደኣ? ክትኮስ ደልዩ እንዳረኣኹዎ? እንታይ ኢኻ ኾንካ ኣታ? እንታይ ከ ዘይከውን? ናብ ዓደይ ኢለ ዝተበገስኩላ ሰላም ኣይረኸብኩን። ናብዚ ዓዲ ኢለ ዝተበገስኩላ መዓልትስ ከመይ ዝተረግመት ትኹን? My God! መዓልቲ ደኣ እንታይ ገይራትካ? ዘይባዕልኻ ብተግባራትካ መርገም ትጽውዕ ዘለኻ። ኣንታ እንታይ ኮንካ ኢኻ ክሳብ ክንድዚ ምልምላም? ሰብኣይ ደይኮንካን? ስራሕ ሰብኡት ዘይትሰርሕ? ስረ ደይኮንካን ዓጢቕካ ዘለኻ? እንታይ ኢኻ ትኸውን ዘለኻ ጀርጆ? እንታይ ኮንካ ኢኻ ትጀጁ? ኦ! እንታይ ክገብር ኢኺ ትደልይኒ ዘለኺ? ሰላም ዘይትብልኒ? እች፣ ሰላም ከሊእካና ዘለኻስ ንስኻ ደኣ? ኣንቲ ማያ ተኽለ። እወ። ቁሩብ ከ እንታይ ይብሉ? ከምዛ ዝብለኪ ቁልቁል ዝኣፋ፣ ሎሚ ንዓዲ እንተ ተመሊሰ፣ ብሃበሎም ስረይ ዓጠቅኩዋ በሃላይ። ከም ኣንቲ እንተ ምጭኦም መትሓዚ ዘይብሉ። ዘይብሉ። ኣንቲ ማያ ተኽለ፣ እቲ ናብራ ምንኩስናኸ ክኢሎሞ ዶ? እንቋይ ንሱ እዚ ዘዕበዮም ናብራ ሃገረሰብ እኳ ጫዕጫዕ ዝብሎም ዝነበረ። ንሱሰ እንተስ ሓድሽዎ፣ እንተስ ንዓና ባህ ከየብል ኢሉ ግዲ ኮይኑ፣ ጽቡቕ ከም ዘሎ ይገሊጽልና። ኣየኸየይ። ሕጂ ስፍራይ ረኺበ። እዝግኣብሄር ሎሚ ሓጊዝኒ፣ ካባኹም፣ ካባኹም ኣሻዃት እንቋዕ ኣልቀቐኒ በሃላይ እዩ። ኣየኸየይ። እወ። ወይ ናታስ ንሓማታ ድዮም ዝብሉ? ንርእሶም ኣየኽፍኣዮም እምበሪ። ኣያ ተኽለኻ፣ ዓዲ ደኣ ተዕርፍ እኳ። ንሱሲ ዓዲ ተጻቢኣትኒ፣ ፎእ ኢላትኒ። ካብ ኩሉ፣ ካብ ኩሉኻ ሰበይተይን ደቀይን ተመሻጢሮም፣ እወ፣ ስልጣን ኣግዲፎምኒ እዩ ዝብል ዘሎ። ከምኣ እንድዮም። እቶም ደብረኸ ወደይ ስቕ ኢሎም ድዮም ዝርእይዎ? እዋ፣ ኣንቲ መድህን፣ ንሶም ደኣ እሞ እንታይ ክብልዎ? ክፍልስ መጽየ እንተ ኢሎምዎምሲ፣ ከስተናግድዎ፣ ስርዓት ከትሕዝዎም እዮም ዝኽእሉ እምበር፣ እንታይ እሞ ክብልዎም ደኣ እሶም ደኣ? ወይ ጉዳ! እወ። ኣየባሃበሉ። ንሕና እኳ ዘጸየናዮም፣ እዚ ኩሉ መጋብሮምሲ ንሶም ክጽይኑና። ኣየ መድህን ሓሻካ። መዋእለይ ንሕማቕ ተግባራቶም ተጻዊረ ከም ዘይቀድኩስ። ተጻዊትኪ? ንእሽተይ ተተንኪፈ ኢሎምስ ከምኣ ክብሉ። ደሓን፣ ደሓን፣ ደሓን። መድህን፣ ደጊም ዝሓለፍናዮ ወሓደን። ሕጂ ኸኣ ቁሩብ ናብ ነብሱ ምስ ተመልሰ፣ እወ፣ ከይድና ኸኣ ንደግሞ። ኣየ ተኽለ ኸኣ፣ ባዕሎም ክመጹ እንድዮም። ዘይሰብ ንምድኻም እዩ። ይበሎ። ዓሻ ደሓን ኣሎ፣ ዘመድ ዓሻ ግን ከፊእዎ ኣሎ፣ ወዲ ዝተባህለ። እወ። እንታይ ገበርኩም? ንስኹም ከ ሓዳርኩም ገዲፍኩም ደድሕሪኦም ከርተት ትብሉ። እንታይ ገበርኩም? እንታይ እሞ ክንገብር? ሓውና እንድዩ። ንስኺ ኸኣ ተደንግጽና። እንታይ ዶ ጽቡቕ ረኺብክለይ ኢኺ መድህን? ንርእየኪ እኮ ኣለና። እንታይ ጽቡቕ ረኺብኪ? ኣይ፣ ኣንቱም ኣያ ተኽለ፣ ብኣይ ኣይትጨነቑ፣ ኣነ ጽቡቕ እየ ዘሎ። ቁሩብ ደኾን እቲ ነገሮምን ዋዕውዖምን ይናፍቖ እምበር፣ ሓራም፣ ሓራም ሩፍ ኢለ እየ፣ ሓራም ሩፍ ኢለ እየ፣ ተኽለ እየ። ዋይ፣ ተውሳኺትኒ። ኣይ፣ ንሱስ ከምኡ እንድዩ ዝብል ዘሎ። እወ፣ ገንዘብ ወዳ ክንዲ ሕቑፉ ብሃበሎም እንተጠቒምዋሲ፣ ትፈትኖ ወይ ዝብል ዘሎ እኮ። ከምኣ እንድዮም። ኣንቱም ኣያ ተኽለ፣ ኣነስ እንታይ የፍርሓኒ ኣሎ መስለኩም? እዋ፣ ኣንቱም ነቶም ደብሪ ኸኣ ህኮት ከይትብሎም፣ ብሃበሎም መዓስ ዋዛ ኮይኖም። ዋ፣ ኣያ መድህን፣ ንሱ ደኣ ኣበይ ከይገድም? ግንሲ ሰማዒ ይረክብን እዩ። ሰማዒ ይረክብን። ንሱ ደኣ ኣበይ ክገድም? ኣመል ዶ ትርፍ እዩ? ኣመል ምስ መግነዝ እኳ ዝተባህለ። ብሓቂ፣ ኣመል ምስ መግነዝ እወ። ኣመል ደኣ ብክተርፍ። ኣያ ተኽለ፣ ንዓኹም እኮ ኣሕሲርናኩም፣ ይሕሲርናኩም፣ የቐንየልና። ንኦም ከኣ ንምሕረት ይግበረሎም። እወ፣ ንምሕረት ይግበረሉ ደኣ በል እምበሪ፣ ንሕና ደኣ እሞ፣ ዋ፣ ኣንቲ መድህን፣ ዋ፣ ሓውና እንድዩ። እንታይ ደኣ እሞ ክንገብር ካብኡ ሓሊፍና ደኣ እሞ። ኣብ መጠረሽኡ ተዓወት ደኣ በል። እወ፣ ንሱሲ። እንታይ ክኾነልኩም ኢኹም ትደልዩ ዘለኹም? ናበይ ሃጽ ኢለ ክጠፍአልኩም? ወጭ፣ ግደፈና በጃኻ ኢልናካ። ኣትለለይ በጃኹም፣ ዋ። ዓው ኣይትበሉ። እዚ መሰል ሓጢኣት ይኸዝ። ደሓን ዲኹም ደኣ? ጀርጅ ሓወይ ደሓን ዲኻ? እንታይ ክንድሕን ደኣ? ምሳኹም ዶ ደሓን ኣሎ እዩ? ጽላል ገዛና ኣጥፊእኩሞስ፣ ሕጂ ኸኣ ንዕኡ ከተጸልልዎ ዲኹም ትደልዩ ዘለኹም? እንታይ ጌርናኩም ኢና እቶም ገዛ? ቁሩብ ዕርፍቲ ዘይትህቡና። ጽሉላት፣ ጽሉላት ዝኾንኩም ገዛ። ወይ ወሪድኒ ለብለብ። ደሓን ጀርጆ ሓወይ፣ ህድእ በል። በቃ ረሓቓለይ፣ ሰላም ሃባኒ፣ ረሓቑለይ፣ ሰላም ሃቡኒ። ብቱኽ፣ ብቱኽ፣ ብቱኽ። ኣየ። ኣነ ናትካ እዩ ገሪሙኒ። ከምዛ ዘይነገርኩኻ መዓዳ እኮ ኢለካ። ተባእሰና። ጻጻኻ። ቁም ነገር ዲኻ ሓሲብካ ናይዚአን ዘረባ? ኣነ ብኸመይ ድያ ኣዋሪዳትኒ? ደይገደፈትለይ። ዝኾነ ንስኻ ኢኻ ተጋጊኻ። ጻጺሉ። ጌጋ እዩ ከቢድዋ። ደሓር ከኣ ንስኻ ኣይተጋገኻን፣ ኣነ ኣይተጋገኹን። ካባይ ሓሊፉ ከእርማ ዝኽእል ሰብ ከኣ ዘሎ ኣይመስለንን። እሱስ እንድዩ፣ ግን ከምዚ ንለባም ኣምተሉ ንዓሻ ደርጓሓሉ ክትገብሮ ነይርካ ነው። ጻጺቱ ተሰከፍ እንዶ። ደሓር ከኣ ክልቴና ኸና ንዛረባ ኢና። እንታይ ይመስለካ? ከምዚ ዓይነት ጌጋ ክትደግም የብላን። እታ ዘውድስ ንሕና እናጸላእናያስ፣ እሳ ኸኣ ተመሊሳስ ኣሽሙር ገይራስ መእተውን መውጽእን እኮ እያ ከሊኣታ። ኣነስ ኢለያ እንዴ፣ ክሳብ ንስኺ ቅንዕቲ ዘይኮንኪ፣ ኣነ ዝበልኩኺ ኣብጺሕኺ ኣየብጺሕኺ ትርጉም የብሉን ንዓይ ኢለ። ኣይተካብድ ንዘጻጸ፣ ረሳዕያ። ደሓር ከኣ እስኻ ተዘይትነግረኒ ኔርካ፣ ነቲ ንሳ ኣሉ ዝበለቶ ኣነ ምኣመንክዋ እሞ ዝገደደ ምስ ጆርጆ ሓወይ ምባእሰትኒ ኔራ። ረሳዕያ እንድረ። ጆርጅ ሓወይ፣ ንስኻ እቲ ኩሉ ቅኑዕ ትብሎ ነገር ክትገብር ትፍትን ከም ዘለኻ ይርድኣኒ እዩ። እሞ ሓደ ዝርዳእ ሰብ እንዶ ሰኣንኩ። ኩሉ ሰብ በብናቱ መነጽር እዩ ዝርእዮ። ንስኻ ከኣ ኣብ ቦታ ካልኦት ኬንካ ክትርእዮ ክትፍትን ኣለካ። እሞ ከመይ ክርእዮ ኣለኒሲ እስኪ ረድእኒ። ጉዳይ ናይ ዘውዲ እዩ እዚ ኩሉ ጠንቂ ናይዚ ዕግርግር። ንሊሊ ሰላማ ስኢንዋ ዘሎ ዘውዲ ኣብ ገዛና ምህላዋ እዩ። ንለለይ ኸኣ እቲ ኩሉ ዘዕገርግራን ዘነድራን ዘሎ ናይ ዘውዲ ምምጻእ እዩ። ስለዚ ብዛዕባ ዘውዲ ገለ ውሳነ ክትወስድ ኣለካ። ኣነ እኮ ኣብዚ ገዛ ንዓኣ ዘእተኽዋ ንውላደይ ኢለ እየ ኣብዚ ገዛ ኣእትየያ ዘለኹ። ብናይ ወዳ ሽፋን ከኣ ገዛና ኣላ። እዋ፣ እሞ ሊሊኸ ከምኡ ኢላ ዶ ትሓስብ? ቀዳማይ ቀዳማይ ከምቲ ዝደለየቶ ቃል ኪዳን ስለ ዘይኣሰርካላ ኣብ ልዕሌኻ እምነት ከም ተጉድል ጌርካያ ኣለኻ። ኣብ ከምዚ እዋን ዘውዲ ኣብ ገዛና ክትህሉ ኸኣ ክስምዓ ንቡር እዩ። እሞ እንታይ እየ ክገብር ዘለኒ እስኪ ንገርኒ? እቲ መፍትሒ ዶ? ዘውዲ ብዝኾነት መንገዲ ካብ ገዛና ክትወጽእ እዩ ዝሓይሽ። ርግኣት፣ እርድኣኪ ኣሎ ድዩ? ኣነ ንዓ ኣብ ገዛና ክትቅመጥ ዝገበርኩ ወደይ ስለ ዝሓመመኒ እንታይ ክገብር ኣለኒ? ከም ወላዲ ኣነ ሓላፍነት የብለይን ድዩ? ዶስ ወደይ እናሞተ ስቕ ኢለ ክሪኦ ደሊኽኒ ዘለኺ? ነዚ ቁሩብ ክጽመም ኣይክእላን። እሞ እቲ ኩነታት ከኣ እንዳገደደ እዩ ዝኸይድ ዘሎ ኣታ ጆርጆ ሓወይ። ንስኻ ኣብ መንጎ ተቐርቂርካ ከይትጉዳእ ገለ ፍታሕ ሕሰብ። ሃሎ። ሃሎ ወደይ። ሃሎ ዘውዲ ጓለይ፣ ከመይ ቀኒኺ? ደሓን እየ፣ ከመይ ቀኒኺ ንስኺ ኸ? ደሓን እየ። ቆልዓኸ ሕሽዎ ዶ? ደሓን እዩ፣ ለውጢ ኣለዎ እንድዩ፣ ግን ክሳብ ሕጅስ ኣይተመሓየሸን። ዶ? እምበኣር ኣይሓሾን። ንስኺ ኸ ደሓን ዲኺ? ምሳኻትኩም ዶ ደሓን ኣሎ እዩ? ኣንቲ ቁሩብ ቁሩብ ናይ ሰብ ደንበር ኣለኪ። ዋ፣ ኢሂ እንታይ ገይረ? ኣቦኺ ጠፊኦም ተባሂሉሲ ክንድዚ ተጽቅጢ። ኣንቲ ናይ ወላዲ ፍቕሪ ይብልክን። ቁሩብ ቁሩብ ናይ ወላዲ ናፍቖት የብልክን ድዩ? ኣንቲ ከመይ ዝበለ ጭካኔ እዩ ዘለኪ? ካብ መን ተወልዲኸ ክትብሊ ኢኺ? ኣቲ ኣደ ተኾንኪ ኢኺ ክንድዚ ተንጸርጽሪ። ኣነ ንባዕለይ ወደይ ሓሚምኒ ድቃስ ዘይብለይ ብጭንቀት ኣሕልፎ ኣለኹ። ደሓር ከኣ ኣቦይ ሃልዩ ሃልዩ ካብ መዓስ ኣቕሲኑና ፈልጥ። ሕጂ እውን ከምዚኣ ገይሩ ዕግርግር ክፈጥረልና ተዘይኮይኑ ሓንቲ ይከውንኒ። በቃ በቃ እሞ ከምኡ ኢልኪ እስኪ ተጽቅጢ። ኣንቲ ከመይ ዝበለ ቆርበት ኢኺ ተዓዲልኪ? ናበይ ዶ ከይዱ እዩ? ንደብሪ ዶ ኣይኮነን? ተመሪጽዎም ጽድቂ ግበረሉ። ከምኡ ደልኪ? ንስኺ እውን ካብኦም ኣይትሕሽን ኢኺ፣ ህልኸኛ ኢኺ፣ ህልኸኛ። ኣነ ነገር ኣደ ኮይኑኒ ንባዕለይ ተሓሚሰ ኣለኹ። ብዛዕባ ቆልዓ ንሕና እውን ዘይንሓስብ ኣይኮንናን፣ ምሕረት የውርደሉ። እስኪ ንሱ ግደፍዮ። እዚ ድኳን ከ ከንዲ ተዓጺ ክተርፍ? ንብረት እኮ ንኣልፍ እዩ ዝጠፍእ ዘሎ። ድኳን ደኣ ሃብቶም ዶ የለን ኣብኡ? ዓጺዎ እንተልዩ ክድውለሉ እሞ ይክፈቶ። ሃብቶም? ኣንታ ዘሰምዐ ባብለይ። በሊ ክትፈልጢ ንሱ ብኣምኦ ምስ ነጋሲ ተባኢሱ ዓዲ ምሉእ መዛረብ ኮይኑ ዘሎ። ኣነ ኸኣ ክትፈልጢ እቲ መፍትሕ ይሕድገዮ እየ በሊ። መን ኢሉኪ? እቲ ነጋሲ ከጥዒሙለይ ኢሉ ድዩ ምስ ሕንጫል ክባኣስ? ኣንቲ ብዛዕባ ትብልዮ ዘለኺ ንኦም ይምልከት። በሊ ዓዲ ምሉእ ኸኣ ጠንቂ ናይዚ ኩሉ ባእሲ ዘውዲ እያ ይብል ዝብል ዘሎ። ደሓን ደሓን ንሱስ ለሚደዮ እየ። ስመይ ምሩር ምዃኑ ስለ ዝፈልጥ ከኣ ኣይሕድሰንን እዩ። ወረ ጽኒሕ ኢሎምሲ ደርሁ ተተባኢሰን ዘውዲ ባኢሳተን ክብሉኒ እዮም። እሞ ሃየ ነዚ ድኳን ሓዲኡ ግበርዮ። ንብረት ይበላሾ ኣሎ፣ መጻወቲ ናቱ ኮይኑ ኣሎ እብለኪ ኣለኹ። ደሓን ደሓን ንሃብቶም ክድውለሉ እሞ ከምታ ናይ ቀደሙ ይሓልዋ። ንሱ እዩ ነቲ ድኳን ዝፈልጦ። ኣይ እንጭዋ ደገስ ደንጭዋ ገዛ ድዩ ዝተባህለ? እሞ ሕራይ እንታይ ይሓይሽ? ዋላ ባዕልኽን ደሞ ፈትንዮ። ተውሳኺትለይ መድህን። ኣነ ደኣ እንታይ ክገብሮ? ኣነስ እንታይ እየ ዝገብሮ? በዚ ማላት፣ በዚ ገመል፣ በዚ ነላ ኣድገ ብቐሊ። ሓዳረይ እኮ ኣይከኣልኩን፣ ሓዳረይ ኣይከኣልኩን። ክሳብ ሕጂ ኸ ኣብቲ እንዳያ ዋዕሎም ድኺ ዘለኺ? እወ፣ ካብኡ ሓሊፈ ደኣ ናበይ ክኸይድ ደሊኽኒ? ኣንቲ ዘውዲ ጓለይ፣ የኽፍኣልኪ እዩ እብለኪ ኣለኹ፣ የኽፍኣልኪ እዩ፣ ኣብቲ ገዛ ምጽናሕሲ የኽፍኣልኪ እዩ፣ የኽፍእ እዩ እብለኪ ኣለኹ። እንታይ እዩ ዘሰክፍ? ብዘይ ኣገባብ ተመሊስካ ኮፍ ምባል ኣብኡ። ኣንቲ ኸ መን ተወሊዳ ክትብሊ ኢኺ? ንዓኺ ጽቡቕ፣ ንጆርጆ እውን ከምኡ። ጉዳይ ቆልዓ እዩ፣ ንኽልቴና ኸኣ ውላድና እዩ። ጆርጆ ንስለ ወዱ ክብል ኣብ ጎነይ ደው ተበለ፣ እንታይ እዩ እቲ ዘሰክፍ? ወረ ግቡእ እዩ። ደሓን እሞ እዛ ጓለይ፣ ደሓን። ዝገበርኪ ገርኪሲ ንገዛኺ ተመለሲ። ሕራይ ትበልኪ እታ ማርያም፣ ሕራይ ትበልኪ እታ ማርያም ጼን እዛ ጓለይ። ንገዛኺ ተመለሲ እስኪ፣ ሕድርኺ፣ ሕድሪ ጎረረኺ ንገዛኺ ተመለሲ። ባባ። ሰላም ጓለይ። ኣነስ እዚ ጥንሲ ዘይምሓዘይስ ኣመና እንዳሸቐለኒ መጺኡ። ምናዳ ኸኣ እስኻ ከምኡ ኢልካ ምስ ዘዘኻኸርካንስ እንድዒ። ክጭነቕ ኢለ መዓስ እሞ ከምኡ ኢለኪ ኣንቲ ሰገን ጓለይ። ናይ ነገር ወላዲ ባህጊ እንዳኣሉ ህውኽኒ። ንሱኸ እንታይ ይብል? ንሱ ደኣ ንስኻ ከምኡ ከም ዝበልካኒ ምስ ተዘራረብኩዎስ እንድዒ ደስ ከም ዘይበሎ እዩ ነጊርኒ። ንስኺ ኸኣ ኣነ ከምኡ ኢለ ከም ዘዘራረብኩኺ ክትዛረብዮ ኣይነበረክን። ምኽንያቱ ተዓገስ ኩሉ ናተይ ነገር ብጽቡቕ ኣይጥምቶን እዩ። ንሱ ደኣ ኣመና ከም ዘይጭነቕ፣ ኩሉ ነገር ኣብ ግዜኡን ሰዓቱን ከም ዝመጽእ፣ ኣነ እውን ክጭነቕ ከም ዘይብለይ እዩ ዝሕብረኒ። ሓቁ፣ መዓስ እሞ ተጋግዩ። ግን ሓደ ሓደ ግዜ ኸኣ ምሕሳብ ጽቡቕ እዩ። ንሱ ደኣ እቲ ከምዚ ዝበለ ዓይነት ጭንቀትሲ ነቲ ነገር ከየጋድዶ እንዳኣሉ ዝፈርሕ። ኤይ፣ ግደፍዮ እንዶ ከምኡ ዓይነት ዘረባ። ቀንዲ ጠንቅን ጭንቀትን ደኣ እሞ ኣይ ምስኣታቶም እንድዩ ዘሎ ውድብቲ ገዛ። ደጋጊመ ነጊረኪ እየ፣ ምስ እንዳ ሓሙኺ ኢኺ ዘለኺ። ኣብ ርእሲኡ ኸኣ ኣብቲ ገዛ ዘሎ ህውከትን ዕግርግርን እሱ እዩ ንዓኺ ሰላም ከሊኡኪ ዘሎ። እምበር ከም መርዓት እኮ ክትዕርፍን ሰላም ናይ ሓንጎል ክትረኽብን እዩ ዝግባኣኪ። ኣታ ባባ፣ ሕጂ እኮ እሞ ደሓን እየ ዘለኹ። ኣመና ዘጨንቕ ጉዳይሲ የብለይን። ሰገን ጓለይ፣ ከምኡ ኣይትበሊ። ከመይ ኢልኪ ክትፈልጥዮ? ቀስ ኢሉ እኮ እዩ ዘርቑ ዝኣትወካ። ባባ፣ ብተዓገስ እኮ እሞ ኣመና እየ ቅስንቲ ዘለኹ። የግዲ፣ ንሱ ደኣ ንመን ከ ክትህብዮ? ከቕስነኪ ከኣ ክኽእል ኣለዎ እምበር፣ ካብ ጎደና ናብራ እኮ ክገላግልኪ እዩ። ኣነ ግን ዝያዳ ዘፍርሓንን ዘጨንቐኒ ዘሎ ናይታ ግራጫ ዝኾነት ሓማትኪ እያ። ናታ ነገር ኩሉ እዩ ዘፍርሓኒ። እንታ ባባ፣ እንታይ ደኣ እኮ ደሓን እያ። ደይ ምስ ካልኦት እያ ሓያል እምበር። ጓል መን ዲኺ? ከመይ ኢላ ክትደፍረኪ? እስኺ እኮ ብወግዒ በገባብ ኢኺ ሰላሕ ኢልኪ ናብቲ ገዛ ኣቲኺ። ከምተን ካልኦት ኣይኮንክን። ሰገን ጓለይ፣ ውርዝይቲ እኮ ኢኺ። ናይ መን ደኣ ክወስድ? ናይ ባባ እምበር። ደሓን፣ ደሓን። ሕጂ ክትጭነቒ ኣይደልየክን እየ ሰገን ጓለይ። ትሰምዕኒ ዘለኺ? ምምናው፣ ምድፍፋር ከይመጽእ ከሎ ሰላሕ ኢልኩም ገዛኹም ክትፈልዩ ክትከዱ ኣለኩም። ሓዘኖም ምስ ረስዑ እየ ዝብለኪ ዘለኹ። ተቐዳዲምኩም ገዛኹም ኣብ ዝሓጸረ ግዜ ክትፈልዩ ክትክእሉ ኣለኩም። ሰሚዕኽኒ ዶ? ሰሚዕኽኒ? እወ፣ እወ፣ እወ። እዚኣ ጥራይ ግበሪ። ዝሕልሕል ጽቡቕ ኣይኮነን። ቀልጢፍካ ሓንጎልካ ክተስርሖ እዩ ዘለካ። ደሓን ኢና ዘርእማርያም ሓወይ። ከመይ ኣለኻ እስኻኸ? ደሓን እየ ጆርጆ። ጽቡቕ፣ ጽቡቕ። ጠፊኤካ ዶ? ጠፊእካ፣ ጠፊእካ። ኣነ ደኣ ህልም ምስ በልካስ፣ ነቲ ስራሕ ሸለል ኣዚዝካ ኣሎ ከይትኸውን ተሰኪፈ እንድየ ዝድውለልካ ዘለኹ። ሓቅኻ ኢኻ ዘርእማርያም ሓወይ። ደሃይካ እገብር ነይሩኒ። ከም ትፈልጦ ነገራት ተደራሪብኒ። ናይ ኣቦይ ሓዘን ምውጻእ ኣብዩ፣ በቃ ምውዳእ ኣብዩኒ። ንሱ ከይኣክል ከኣ ዝወደይ ለውጢ ምግባር ኣብዩ። ርእሰይ ከኣ ብኡ ተታሒዙ። ከመኽን ኢለ ኣይኮንኩን፣ ግን ይቕሬታ ስለ ዘግዳዕኹኻ። ይርዳእኒ እዩ ጆርጆ ሓወይ። ግን ብማሕበራዊ ናብራ ጥራይ እንተተዋሒጥና፣ እዚ ፕሮጀክት ገፈፍ ከይብል እየ ዝስከፍ። ይርድኣኒ እዩ፣ ይርድኣኒ እዩ። ደሓን፣ ኣብዚ ሓጺር መዓልታት ንዓዲ ክመጸካ እየ። መዓስ ኣቢለ ክጽበየካ? ኩነታት ናይዚ ቆልዓ እሞ ክርኢ ኣብዛ ሰሙን እዚኣ ክመጸካ እየ። ጽቡቕ፣ ክጽበየካ እየ። ሕራይ፣ ኦኬ። ብሩኽ መዓልቲ ዘርእማርያም ሓወይ። ሓቁ እዩ። እዚ ኸ ናብርኡ ኣይኮነን? እንታይ ማለት እዩ? እንካ በል ሕዝ፣ ቡን ኣይሰቲን እየ ካብ በልካሲ። ኣቲ እሞ ዘይ ኣብኡ ዝወዓልና። እንካ ምስቲ ሻሂ ኣቃስዮ። ነይሩኪ፣ በቃ ደሓነይ። እንካ ሓዝዋ። እኹል፣ እኹል፣ እኹል ኣሞይ። በቃ። ሓዝ ምስቲ ሻሂ ቋስዮ። እንኪ፣ እንኪ። ኣይተረስሕ፣ ሓዝ። ኦኬ። ስተ በል። ሕራይ፣ ክሰቲ እየ። ናይ ደሓን ዲኺ ደኣ ቀልጢፍካ ምጻእ ዝበልክኒ? ክርእየካ ደልየ። ብኡ ኣቢልና ኸኣ ክነዕልል ደልየ ወዲ ሓወይ ቅጭን። ጽቡቕ ገበርኪ እሞ። ኣብቲ ገዛ ዘሎ ጸገም ኩሉ ይርኢ እንድየ ዘለኹ። እስኻ ኸኣ እምብዛ ካብ ተቐርቀርካስ ዘውዲ ምስ ወዳ ኣብዚ ገዛ ክትመጽእ ደልየያ ነይረ። ንዘውዲ? እወ ንዘውዲ። ክሳብ ሕክምናኣ ትውድእ ምስ ወዳ ኮይና ኣብዚ ሕክምናኣ ምተኸታተለት ነይራ። ኣይከብድን? እንታይ ኮይኑ ይኸብድ? ካብ ምስ ኣዴኻ ጦቕ ዝበሃላ ቀሲና ኣብዚ ኮይና ሕክምናኣ ምገበረት። ብኡ ኣቢላ ኸኣ ናብ ልባ ተተመሊሳስ ሓዳራ ክትቅጽል ምእዝዝቲ ክትኮነልካ ምመዓድኳ ነይረ። ኣቲ እሞ ሊሊኸ? ንሳ ደኣ ኣብ ገጽካ ማዕጾ ዓጽያትካ እንዶ ኣይተባህለት። ካብኡ ንላዕሊ እንታይ ክትደግመካ?